ቲፒኤም ኣፍ ደገ ዘመናዊት ትግራይ። ኩልኹም ሚድያ ፃውዒትና ኣኽቢርኩም ስለ ዝመፃኹም ብጣዕሚ ነመስግን። ናይ ትራንስፖርት ፀገም ኣሎ፣ ናይ ብዙሕ ፀገም ኣሎ፣ ብግዜ ኢኹም ተረኺብኩም። ስለዚ ሎማዓንቲ ኣብ ናይ ትግራይ ናይ ፖለቲካ፣ ናይ ማሕበራዊ ጉዳያት፣ ናይ ሰላም፣ ናይ ፀጥታን ዝምልከቱ ጉዳያት ኣብ ናይ ህልው ኩነታት ኣድሂብና ኢና መግለፂ ክንህብ፣ ሓፈሻዊ መግለፂ። ስለዚ ብፃይ ክንፈ ኢንትሮዲስ ዝገብር እዩ። እሺ፣ የቐንየለይ። ብዋናነት ብሄራዊ ባይቶ ዓባይ ትግራይ ቅድሚ እዚ ተፈጢሩ ዘሎ ኩነታት ቅድሚ ምፍጣሩ ነቲ ኩነታት ገምጊሙ ኣፅኒዑ፣ ከም ውድብ ትግራይ መሰል ዓርሰ ውሳነኣ ክተኽብር ከም ዘለዋ፣ ናብ መረፃ ክትኣቱ ከም ዘለዋ፣ መሰል ዓርሰ ውሳነ ከም ዘይዳነ ዝፍለጥ እዩ። ካብቶም ኣሓት ውድባት ናብ መረፃ ዝኣተዉ ሓደ ውድብና እዩ። ከም ዝፍለጥ ዝነበረና ገምጋም እውን ኲናት ይመፅእ ኣሎ። ስለዚ ነቲ ዝመፅእ ዘሎ ኲናት ፀላእትና ከቢቦምና ስለ ዝነበሩ፣ እዚ ኲናት እዚ ስዒርና ንምውፃእ መንግስቲ የድልየና እዩ፣ ሕጋዊ መንግስቲ ሓደ። ካልኣይ፣ ህዝቢ ትግራይ ናይ 17 ዓመት ቃልሱ መሰል ዓርሰ ውሳንኡ ከም ዘይዳነ ዘረጋገፀሉ፣ ብሄራዊ ጭቆና ከም ዘይቕበል ዘረጋገፀሉ ቃልሲ እዩ። ንሕና እውን ናይቲ ትውልዲ ፍረ ኢና። ስለዚ እቲ መሰል ዓርሰ ውሳነ ብዝዓበየ ብርኪ ክነዕብዮ እምበር ክነህስሶ ስለ ዘይግባእ ናብ መረፃ ኣቲና ኢና፣ መንግስቲ እውን ኣጣይሽና ኢና። እቲ ኩነታት ምስ ተፈጠረ ከምቲ ዝሓሰብናዮ ኣይኮነን። ህዝቢ ትግራይ የሻግረኒ ኢሉ ዝመረፆ መንግስቲ ከሻግሮ ኣይከኣለን። ዜሩ ዜሩ እቲ ዝተፈፀመ ግፍዒ ናይ 9 ወርሒ ዝነበረ ርኢናዮ ኢና። እቲ ዝነበረ መሪሕነት ዋላ ደኣ ደካማ ይኹን እምበር ህዝቢ ትግራይ ከም ህዝቢ ብተፈላለየ ተወዲቡ ን9 ወርሒ ቃልሲ ኣካይዱ እዩ። ናይቲ ቃልሲ ውድብና ሓደ ኣካል እዩ። ከም ህዝቢ ተቓሊስና፣ ከም ህዝቢ ስዒርና። ስዒርና ክበሃል እንከሎ ዓወት ኣይኮናን ንብሎ፣ ስዒርና። ሙሉእ ዓወት ኣይኮነን። ምኽንያቱ ሉዓላውነትና ኣየረጋገፅናን። ብውሱን መልክዑ ግን ፀላእትና ካብ ትግራይ ተፀራሪጎም ክወፁ ኩሉ ህዝቢ ትግራይ፣ ነባራት ተጋደልቲ ብተወደበን ብዘይተወደበን መልክዑ ካብ ባይቶና እስካብ ህወሓት ኩለን ውድባት እውን ናይ ባዕለን ኮንትሪቢዩት ገይረን ፀላኢ ካብ ትግራይ በተለይ ካብ ምዕራብ ትግራይ ገዲፍና ክወፅእ፣ ተሳዒሩ ክወፅእ ተገይሩ እዩ። እዙይ እቲ ኲናት ንሱ ህዝባዊ ኲናት ነይሩ። ስለዚ ከም ውድብ ፈለማ ዝገበርናዮ እንታይ ነይሩ? ነቲ ኩነት ገምጊምና እዚ ህዝባዊ ኲናት እዙይ ብሓደ ውድብ ክምራሕ የብሉን። ህዝባዊ ኲናት ብባህሪኡ ከሳግረኒ እዩ ኢሉ ዕድል ዝሃቦ እውን እቲ ዕድል ኣይተጠቐመን። ስለዚ ንሕና ከም ውድብ እቲ ዝነበረ ናይ መሪሕነት ውድቀት ንኸይድገም ልክዕ መንግስቲ ትግራይ ናብ ቦትኡ ምስ ተመለሰ ዝሐሸ ንብሎ ብፖለቲካ፣ ብሞራል፣ ብዓቕሚ፣ በተሓሳስባ ቅቡልነት ዘለዎ ኣካል እዩ ንብሎ መፍትሒ ሓሳብ ኣቕሪብና ኢና። ንዝምልከቶ እውን ብሰነድ፣ ብኣካል። ምኽንያቱ ህዝባዊ ኲናት ብባህሪኡ በይንኻ ትመርሖ ኣይኮነን። ሓቋፋይ ኣካይዳ ክትከድ ክትክእል ኣለካ። ናይ ኩሉ ዓቕምታት ክትጥቀም ክትክእል ኣለካ። ዋና መሰረትና እሱ እዩ። ንሕና ናይ ስልጣን ሕቶ ኣይሓተትናን። ናይ ስልጣን ሕቶ ምሕታት ፀገም የብሉን። ይኹን እምበር ንሕና ኣብዚ ሕዚ ሰዓት ናይ ስልጣን ሕቶ ክንሓትት ኣይንኽእልን። ናይ ሞራል ልዕልና ዘለና ሰባት ኢና። ጉዳይና ካብዚ ፀገም እዚ ከመይ ጌርና ንውፃእ እዩ። ኢንክሉሲቭ ዝኾነ መንግስቲ ክህልወና ኣለዎ እዩ። ናይ ኩሉ ዓቕሚ ዝጥቀም መንግስቲ ክህልወና ኣለዎ እዩ። ጠንካራ መንግስቲ ክህልወና ኣለዎ ብዝብል ገምጊምና ኣቐሚጥና ኢና። እቲ ትካል ንሱ ስሙር ብሄራዊ ባይቶ ይበሃል። ናይ ሕጊ ኣርጊመንት እንተኾይኑ እውን ኣብ ትግራይ ዝተመረፀ መንግስቲ ክልላዊ መንግስቲ እዩ። ክልላዊ መንግስቲ ናይ ባዕሉ ማንዴት ኣለዎ። ሓደ፣ ክልተ፣ ሰለስተ፣ ኣርባዕተ ተባሂሎም ተቐመጡ። ካብኡ ወፃኢ ዝኾኑ ድማ እቲ ህዝባዊ ኲናት ካብቲ ዝተዋሃቦ ሓላፍነት ወፃኢ ዝኾኑ ሕዚ እውን ነቲ ናይ ክልላዊ መንግስቲ ዓቂብና እቲ ክልላዊ መንግስቲ ገዚፍ ዝኾነ ዘተሓባብር፣ ዝመርሕ፣ ዘዕውት ትካል ክህነፅ ኣለዎ። ነፃ ዝኾነ ትካል ናይ መንግስቲ ትግራይ፣ ናይ ውድባትን ናይ ሰራዊት ትግራይን እካብ ዝኾነ፣ ከምኡ እውን ዓቕሚ ዘለዎም ውልቀ ሰባት ዘሳተፈ ሓደ ገዚፍ ትካል ብቤት ምኽሪ ክጣየሽ ፀዊዕና። እዚ ጥዕና ዘለዎ ድሌትና እውን ኩሉ ትሕቲ ትግራይ እዩ ኢልና ኢና ንኣምን። ካብዚ ፀገም እዚ ክንወፅእ ኣለና ኢልና። ይኹን እምበር ዘቕመጥናዮ መፍትሒ ኣብ ፓርላማ ትግራይ ቀሪብና እውን ሓምለ 17 ኣቕሪብና ኢና። ሰማዒ ኣይረኸበን። ብድሕሪኡ ዝኾነ እንታይ እዩ እንተኢልና፣ ሓደ ንሕና ናብዚ ኲናት እዚ ሓደ ካብ ዝኣተናሉ ምኽንያት እዩ። ፀላእትና ዝገበርዎ ምኽንያት እዩ እምበር ቤዚካሊ ካብ ኢትዮጵያ ዝምንጩ እዩ ዝብል ገምጋም እዩ ዘለና። ይኹን እምበር ንምንታይ ሕጋዊ መንግስቲ መሪፅኩም ተኺልኩም ኢሉ መንግስቲ ከፍርስ ዝመፀ ኣካል ከም ዝኾነ ፍለጥ እዩ። ኣብ ወረዳ እተመረፀ መንግስቲ የለን። ልዕሊ 8 ዓመት ገይሩ እዩ። ክናዋሕ እውን ኣይኽእልን። እንመን ምዃኖም ዘይንፈልጦም ወረዳ ኮሚቴ፣ መኸተ ኮሚቴ ዝበሃሉ ናይ ሓደ ውድብ ጥራሕ ሰባት ዝመርሕዎ ኣሎ። እዚ ማለት ኣብ ወረዳ እቲ ህዝባዊ ኲናት ዘተሓባብሩን ዝመርሑን ማለት እዩ። ሓደ ህዝባዊ ቅብልነት ይኹን ተመረፅሉ የብሎምን። ብሓይሊ እዩ ተታሒዙ ዘሎ። እዚ ዝወለዶ፣ ንዚ እውን መፍትሒ ኣቐሚጥናሉ ኢና። እዚ ዝወለዶ ኣብ መሬት ፍትሒ ዝበሃል የለን። ሰብ ብጅምላ ይእሰር። ፍትሒ ዝበሃል የለን። ኣብ ህዝባዊ ኲናት ኮይንካ ፍትሒ እንተጉዲልካ ነቲ ህዝባዊ ኲናት ተተዓናቕፎ ኣለኻ ማለት እዩ። ካልኣይ ገዚፍ ዝኾነ ማሕበረ ኢኮኖሚያዊ ክሳራ ገጢሙና ኣሎ። ስለዚ ናይ ኩሉ ትግራይ ዓቕሚ ዝጥቀም መስርሕ ክንዲ ንኽተል ሮድማፕ ዝበሃል ነገር የለን። ናበይ ኢና ንኸድ? ኣበይ ነርና? ህዝብና ኣብ ዕፅዋን ከበባን ኣለና እንተልና፣ ቃልስና ብቕልፅምና እዩ እንተልና፣ መፍትሒታትና ካብ ኢድና እዮም ክኾኑ ዘለዎም ማለት እዩ። እዚ ግን የለን። እቲ ትግራይ ዝመርሕ ዘሎ መንግስቲ ሬሳ ናይ ምቁፃር ስራሕ እዩ ዝሰርሕ ኣሎ። እሱ ግን ኣይኮነን ሓላፍነቱ። ኢኮኖሚ ንሪኢ ኣለና። ብስርቂ ዝጠልቀዩ መራሕትን ነጋዱን ንርኢ ኣለና። እዚ ዓብዪ ፀገም እዩ። እዚ ፀገም እዚ እንተሓቢእናዮ ናይ ሞራል ግዴታ እውን ኣለና። ኣይንሓብእ። ንፀገም እዚ ምሕባእ ነቲ ኲናት ምኽባስ ማለት እዩ። ነቲ ዓወት ምጥፋእ ማለት እዩ። ሙሉእ ዓወት ከይኸውን ምግባር ማለት እዩ። ስለዚ ናይ ወረዳ ከመይ ክኾን ከም ዘለዎ ብቐጥታ ብህዝቢ፣ ካሊእ ድማ እተን ዝምልከተን ኣካላት ተዘራሪበን መፍትሒ ተቐሚጥሉ ሓቋፊ ዝኾነ መንግስቲ ኣብ ወረዳ ክህሉ። ክልላዊ መንግስቲ ዝተመረፀ መንግስቲ እዩ፣ ስርሑን ሓላፍነቱን ይሰርሕ። ልዕሊ እቲ ክልላዊ መንግስቲ ካብ ማንዴት ወፃኢ ዝኾኑ ድማ ከም ዲፕሎማሲ፣ ድርድር፣ ናይ ትግራይ ኢኮኖሚ፣ ትግራይ ምትሳእ ክንብል ንኽእል ኢና። ምሕዋይ ትግራይ፣ ሰራዊት ምምራሕ ዝኣመሰሉ ሓላፍነት ዝተዋሃበ ኣካል የለን። ስለዚ እቲ ናይ መሪሕነት ፌለሪቲ ዝጅምር ካብ ፖለቲካ፣ ናይ ፖለቲካዊ ዓላማ ናይቲ ኲናት ዘይምንፃር እዩ ኢልና እውን ገምጊምና ኢና። ሕዚ እውን ኣብ ዕንክሊል ኢና ዘለና። ፖለቲካዊ ዓላማና ስለ ዘይነፀርና ካብ ደብረ ብርሃን ተመሊስና ኢና። ሕዚ እቲ ጉዳይ ናይ ሓደ ውድብ ኣይኮነን፣ ናይ ህዝቢ ትግራይ እዩ። ናይ ኩሉ ትግራዋይ ዓቕምታት እንጥቀመሉ ሰዓት ሕዚ እዩ። ኣብ ኲናት ኮይንና ክንሰርቕ የብልናን። ኣብ ኲናት ኮይንና ህዝቢ ማይ እናሰኣነ ዊስኪ እናተሓፀብና ክንሓድር የብልናን። እዚ ብላክ ኤንድ ዋይት ኢና ክንዘራረበሉ። ህዝብና ተፀጊሙ እዩ ዘሎ። ፀገማቱ ድማ እቲ ንሕና ንኽእሎ የገበርናሉ። ናይ ፀላእትና ናይ ክፋእ ጫፍ፣ ናይቲ መሪሕ መንግስቲ ብስርውና፣ ቅንዕና ዘይምህላው፣ ስስዕና ተወሲኽዎ ህዝቢ ትግራይ ኣብ ከቢድ ሓሰረ መከራ ኣሎ። እዚ ክንብል እንከለና ኣይግዚኡን ዝብል ቋንቋ ኣሎ። ግዚኡ እዩ። ኣይግዚኡን እናበልና ክንመውት ኣይንደልን። ሕዚ ዘዛርበና ዘሎ ካብዚ ፀገም እዚ ትግራይ ብኸመይ ትውፃእ እዩ። እዚ ከዓ ጥዕና ዘለዎ እዩ። ኣብ ክልተ ጫፍ ጠጠው ኣይበለን ባይቶና። ኣይንደልየካን ኣይንሰምዐካን ዘወር በል እውን የብልናን። ከምኡ ዓይነት ኣካይዳ እውን ትኽክል ኢልና ኣይንኣምንን። ነገር ግን እቲ ክልላዊ መንግስቲ ናይ ህዝቢ ድምፂ ነኽብር ኢና። እቲ ክልላዊ መንግስቲ ግን ናይ ኣይንገብር ንቕበሎ ኢና። ሓደ ናይ መጀመርያ ግምጋምና እቲ ሕዚ ዘሎ መንግስቲ ነዚ ጉዳይ እዚ በይኑ መሪሑ ከዕውቶ ዓቕሚ የብሉን። ዓቕሚ ስለ ዘይብሉ ንሰለስተ ሰሙን ተዋጊኡ እውን ተበቲኑ እዩ። ክደብረ ብርሃን እውን ተመሊሱ እዩ። ፅባሕ ድማ ከእንጠጦ ክምለስ እዩ። ፖለቲካዊ ዓላምኡ ዘይነፀረ ኣብ ዕኒኒ ዘሎ ሓይሊ እዩ። ዲፕሎማሲያዊ ዓወት ሰራዊትና ዘምፅኦ መዝሚዙ እኳ ክጥቀም ዘይኽእል ናይ ፖለቲካ መሪሕነት እዩ ዘለና። ተጋሩ ናይ ውግእ ፀገም የብልናን። ታሪኽና ናይ ፖለቲካ ፀገም እዩ። ኩሉ ካብቲ ፖለቲካ እዩ ዝምንጩ። ፍልፍሉ ናይዚ ኩሉ ድኽመት ናይቲ ፖለቲካ እዩ። ዓላማ ኣይነፀረን። ነፂርና ኢና። ከም ውድብ ሰለስተ ነገራት ክሳኽዑ ኣለዎም ኢልና ኢና ንሓስብ። ሓደ፣ ሃለዋቱን ድህንነቱን ከረጋግፅ ትግራዋይ ሕዚ ጠጠው ኢሉ ክኸድ ኣለዎ፣ ብህይወት ክነብር ኣለዎ። ንዙይ ድማ ብውሽጥን ብደገን ብተዋደደ ክስራሕ ክኽእል ኣለዎ ኢልና ንኣምን። ሃለዋትን ድህንነቱን እንድሕር ኣረጋጊፁ ክብርታቱ ይዕቅብ፣ መሬቱ ይምልስ፣ መንግስትነቱ ይምልስ። እቶም ክብርታቱ ዝበሃሉ ብምሉኦም ብሄራዊ ክብርታቱ ይዕቅብ። ብሄራዊ ክብርታቱ ምስ ዓቀበ ድማ ሃገር ይውንን። እዚ መሰረት ዝገበረ ናይ ፖለቲካ ፍኖተ ካርታ የለን። ፍኖተ ካርታ ኣድማሱ ዝጠፍኦ መሪሕነት እዩ ዘሎ። እዚ ክንገር እዩ ዘለዎ። ሚድያታት እውን ሓላፍነት ክወስዱ ኣለዎም። ጋዜጠኛታት እውን ሓላፍነት ክወስዱ ኣለዎም። እዚ ማለት ንፀላኢ በሪ ምኽፋት ኣይኮነን። ጌጋኻ ምእራም ማለት ስዒርካ ምውፃእ ማለት እዩ። ስሕተትካ ምእራም ማለት እዩ። ኣብዚ ዘሎ ኣብ መንጎ ባይቶናን ይኹን ኣብ መንጎ እቶም ብሄራዊ ውድባትን ዘለና ኣፈላላይ ታክቲካል እዩ። ናይ ትግራይ ፀገም ከመይ ይፈታሕ ኢና ንብል ዘለና። ክልተ ጫፍ ዝወፀ እውን ኣይኮነን። ሳልሳይ መንገዲ መማረፂ ኣሎ። እዚ እውን ይፍረስ፣ ንስኻ እውን ፍረስ ይብል እቲ ሓደ ኣካል፣ እቲ ሓደ ኣካል ከዓ ዞር በል ኩሉ ኣነ እየ ዝብሕቶ ዝብል ኣካይዳ ንትግራይ ኣይጠቅም። እቲ ዝጠቅም ተዘራሪብካ ናብ ማእኸል መፂኻ ዝሐሸ መማረፂ ምውሳድ እዩ። ነዙይ ድማ እቲ ዘሎ መንግስቲ ዓቂብና ኢልና ኢና። ተን ስርሑን ሓላፍነቱን ቆፂረን ተዋብኦ ሰሪሑ፣ ካብ ስርሑን ሓላፍነቱን ወፃኢ ዝኾነ ድማ ኣይምልከቶን እውን ይበልና፣ ይምልከቶ እዩ። ነገር ግን ኩሉ ትግራዋይ እዩ ዝምልከቶ፣ ኩሉ እዩ ክሰርሖ ዘለዎ። ስለዚ ኣብ ዲፕሎማሲ ዘምፃናዮ ዓወት የለን፣ ሓሶት እዩ። ናይ ዲፕሎማሲ ፍልፍልና ቀዳማይ ሰራዊትና፣ ካልኣይ ዲያስፖራ፣ ሳልሳይ ህዝብና ኣቃሊዑ፣ ኣብ ትሕቲ ፀላኢ ኮይኑ ኣቃሊዑ። ናይ ወፃኢ ሚድያ እንትመፅእ፣ ካልኦት ኣካላት መፁ ኣቃሊዑ። ትግራይ ከም ዘይትሰዓር ድማ ሰራዊትናን ህዝብናን ብተዋደደ መልክዑ ክንብርከኽ ከም ዘይኽእል ኣረጋጊፁ። ስለዚ ናይ ትግራይ ጉዳይ ኣጀንዳ ኮይኑ ማለት እዩ። እንታይ የድልዮ ሕዚ? እዚ ፖለቲካዊ መሪሕነት የድልዮ። ነዚ መዝሚዙ ክጥቀም ዝኽእል። ሕዚ እንመን ይደራደሩ ኣይንፈልጥን። እንታይ ሒዞም ይደራደሩ ኣይንፈልጥን። እቲ ባዕሉ ዝመፀ፣ እቲ ሰራዊትና ዘምፅኦ ብፖለቲካ ቀይሮም ናይ ትግራይ ኢምፖርታንስ ንዓለም ኣረጋጊፆም ክመርሑ ዝኽእሉ ናይ ፖለቲካ መራሕቲ ኣብዚ ሕዚ ሰዓት መሪሕነት የለን። እቲ ውድቀት ብግልፂ እዩ ዝረአ ዘሎ። ኣነ ኣብ ዝተፈላለየ መድረኻት ምስ ብፆት ብምዃን እዞም ሓሳብ እዚኦም ኣቕሪብናዮም ኢና። ነገር ግን ዝሰምዕን ክቕየር ዝደሊን ኣካል የለን። ንሕና ተሓታትነት ክመፅእ ኣለዎ ኢና ንብል፣ ሕዚ ግን ተሓታትነት ክመፅእ ኣለዎ ዝብል መርገፂ የብልና። መጀመርያ ሓቢርና ፀላእትና ንስዓር፣ ብድሕሪኡ ግን ኩሉ በብፅሒቱ ይውሰድ ኢና ንብል ዘለና። ንሕና ስልጣን ኣጥሙና ይበልና። ስሙር ብሄራዊ ባይቶ ክንብል ከለና ባይቶና ኣብዚ ቦታ እዚ ኮይኑ ናይ ትግራይ ማሕበረ ኢኮኖሚ ይፍታሕ፣ ክንድዚ ስልጣን ይወሃብ፣ ክንድዚ ወንበር ኣይበልናን። ስልጣን ዝህብ ህዝቢ ምዃኑ ንፈልጥ ኢና። እሱ እውን ይእምነና። ናብ ስልጣን ክንወፅእ ንደሊ ብመረፃ ምዃኑ እውን ኣስሚርና ንኣምን ኢና። እንታይ ግን የድሊ? ህዝባዊ ኲናት ስለ ዝኾነ ኣካቢ፣ ሓቋፍ ኣካይዳ፣ ዝውስን ትካል፣ ብናይ ሓደ ውድብ ኣብ ዝኾነ ዓለም ህዝባዊ ኲናት ብሓደ ውድብ ኣይምራሕን፣ ብናይ ሓደ ውድብ ኣይዲዮሎጂ ኣይምራሕን። እቲ ውድቀት እውን ካብዚ እስካብ ተከዘ ኺዱና፣ ካብ ደብረ ብርሃን ናብዚ መሊሱና። ፖለቲካዊ ውድቀት እዩ እዚ። ናይ ፀላኢኻ ገምጊምካ እኹል ምድላው ዘይምግባር ፖለቲካዊ ውድቀት እዩ። ናይ መሪሕነት ፌለር እዩ። ክትከድ እንከለኻ ንኣዲስ ኣበባ ምኻድ ባይቶና ኣይቃወሞን። ፀላእትና ክድምሰሱ ኣለዎ ይኣምን። ሎሚ ካብ ደብረ ብርሃን ተመለሰ፣ ፅባሕ ከዓ ካብኡ እንጦጦ ይምልሶ። ተመልከቱ፣ ንምንታይ ከም ዝኸድና እኳስ ኣይንፈልጥን። ኣብ ኮምቦልቻ ዝነበረ ነዳዲ እኳስ ክነምፅእ ኣይከኣልናን። ናይ ነዳዲ ፀገም እኳ ናይ ህዝብና ክንፈትሕ ኣይከኣልናን። ዘቃልሰና ኣሎ ግን ህዝብና ዕፅዋን ከበባን እዩ ዘሎ ኢልና እንተኾይንና፣ ክንደይ ሽሕ ቶን እኽሊ ኢና ገዲፍና መፂና። ምኽንያቱ ዝዓፀወና መንጢልና ንህዝብና ክንቅልብ ክንክእል ኣለና። ናይ ነዳዲ ፀገምና እኳ ክንፈትሕ ኣይከኣልናን። ስለዚ ኣብ ኣዲስ ኣበባ ከድካ ንምምስማስ እንተኾይኑ እቲ መንገዲ ካሊእ ጉዳይ እዩ ዝኸውን። ብሓፈሻ ምስቶም ናይ ዲፕሎማሲ ድርድርን ኣብቲ ህልው ኩነታት ኣነ ዘይገለፅክዎም ብፃይ ኪዳነ መብርሂ ክህበሉ እዩ። ብድሕሪኡ ሕቶታት እንተሃልዩ ካባኻትኩም ክንቅበል ኢና። የቐንየለይ። ከምቲ ክንፈ ዝጠቐሶ፣ ነዚ ኩነታት ኣብ ግምት ኣእቲና ከም ፓርቲ ንትግራይ ካብቲ ዘላቶ መዋጥር፣ ካብ ናይ ፀጥታ መዋጥር፣ ካብ ናይ ኢኮኖሚ መዋጥር፣ ካብ ኩለ መዳያዊ ዕፅዋን ክባን ከመይ ገይራ እያ ፈንፂሓ ክትወፅእ ዘለዋ ዝብል ከምቲ ዝጠቐሶ ሓደ ንኩሉ ዝሓቁፍ ብሄራዊ ኣካል ክጣየሽ ፀዊዕና ኢና ከም ፓርቲ። ቅድሚ ናብኡ ምኻደይ ግን ኣብዚ ሰሙናት እዚ ኣብዚ ዘለናዮ ኩነታት ሓደ ብጣዕሚ ዘሻቕል ኣጀንዳ ኣለና ከም ፓርቲ። እቲ ዘሻቕለና እንታይ እዩ? ኣብቲ ወረቐት እውን ኣብቲ መግለፂ ሂብናኩም ከም ዘለና እቲ ናይ ድርድር ጉዳይ እዩ። እዚ ቅድሚ ምምፃኡ ንሕና ከም ፓርቲ ምስ ብዙሓት ኣካላት፣ ከም ፓርቲ ጥራሕ ዘይኮነስ ምስ ብዙሓት ኣካላት ተዘራሪብና ናይ ታሪኻዊ ስሕተት ናይ ትግራይ ዝእርም መንገዲ ክንክተል፣ ከምቲ ዝተጠቐሰ ክንፈ ብደንቢ ገሊፅዎ እዩ። ንኩሉ ዝሓቁፍ ናይ ዘተ ናይ ድርድርን ክፍሊ ክጣየሽ ፀዊዕና ኢና። ኮይኑ ግና መንግስቲ ትግራይ ንዙይ ብቕንዕና ርእዩ ኣወንታዊ ስጉምቲ ኣይወሰደን። እንታይ ገይሩ? ንዚ ንጎኒ ገዲፉ ካልኦት ዘቕረብዎ እውን መፍትሒ እውን ንሕና ጥራሕ ዘይኮነ፣ ንሕና እቲ ናትና ሓሳብ ብሉፅ መፍትሒ እዩ። ናይ ዓለም ተመክሮታት እውን ርኢና ኢና ኣቕሪብናዮ እቲ መፍትሒ። ቴክኒካሊ ብናይ ኢንተርናሽናል ሪሌሽንስ ስታንዳርዱ ዝሓለወ መፍትሒ ኢና ኣቕሪብና። ካብኡ ዝሕሸ እንተልዩ ግን ንክንሰምዕ ድልዋት ኢና እውን ኢልና ኢና። እዚኣ ጥራሕ ትኹን እውን የብልና። እቲ መንግስቲ ግን መንግስቲ ኮይኑ ንኩሉ ዝሓቁፍ ከም መንግስቲ ናይ ተጋሩ ናይ ወታደራዊ ዓወት ኣብ ዲፕሎማሲ፣ ኣብ ዘተን ድርድርን ኣብ ኩለ መዳያዊ ኩናት ብዓወት ንምዝዛም ዘኽእል ዓቕሚ ዘለዎም ሰባት ንምምዳብ ኣብ ክንዲ ዝሰርሕ ድሕሪ መጋረጃ እዩ ትሕትኹትኹ። ሕዚ ብጣዕሚ ዘሰክፍ ኩነታት ኣለና። ፀጊምና ኢና ንዛረብ ዘለና። እዚ ኩሉ ሰብ ክርደልና ንደሊ ኢና። ኣማራፂ ስኢንና ፀጊምና ኢና ንዛረብ ዘለና። ኢልና ኢልና ናይ ትግራይ ጉዳይ ዓረብ ሃገራት ክመርሓኦ ይግበር ኣሎ። ተጋሩ ዕድመ ልክዕና ምስ ዓረብ ሃገራት ኣብ ውግእ ኢና በሊና። ናይ ድኽነትና ሓደ ምሽጥር እቲ ምስ ዓረብ ሃገራት ዘለና ታሪኻዊ ጎንፂ እዩ። ድሕሪ ኣብይን ኢሳያስን እውን እንተቐሊዕናዮ፣ እቲ ሕዚ ኣቲናዮ ዘለና ኲናት መበገሲኡ፣ መንቀሊኡ፣ መሰረቱ ንሱ እዩ ብዋናነት። ንሳቶም ጥራሕ ዘይኮኑስ ግን ብዋናነት ቢዮንድ ኣብይን ኢሳያስን እዩ እቲ ንሕና ገጢሙና ዘሎ ተኣሽሙ። ኣብይን ኢሳያስን እዮም ኢልና ንሓስብ እንተኾይና ሕዚ እውን ግን ናብ ዕንክሊል ንኣቲ፣ ናብታ ቪሸስ ሰርክል ክንኣቱ ኢና፣ ምእታውና ኣይተርፈና። ንሕና ንቃለስ ዘለና ምስ ናይ ባህሊ ጎንፂ ዘለና፣ ምስ ናይ ሃይማኖት ጎንፂ ዘለና፣ ምስ ናይ ፖለቲካዊ ኣረኣእያ፣ ምስ ናይ ታሪኽ፣ ምስ ናይ መንነት፣ ምስ ናይ ስልጣነ፣ ብሓፈሻ ምስ ናይ ኣረኣእያ፣ ናይ ባህሊ ጎንፂ ኢና ንቃለስ ዘለና። ካልእ ኣይኮነን። እቲ ጎንፂ እዚ እዩ መሰረቱ፣ ከም ባይቶና ንኣምነሉ ማለት እዩ። ስለዚ መንቀሊኡ እውን እዚ እዩ። ሕዚ ናብተን ናብዚ መከራ እዚ ዘእተዋና ናይ ዓረብ ሃገራት እዩ እቲ ድርድር ዝኸይድ ዘሎ። ህዝብና ይፈልጦ እንታይ ይግበር ከም ዘሎ። ዝፈልጦ ተኣምር የብሉን ህዝብና። ድሕሪ መጋረጃ እዩ ነቲ ሕቱኽቱኽ። ስለዚ ሓደ ኩላትና ከም ንፈልጦ ተጋሩ ተወዲብና ናይ ምቅላስ፣ ፀላእትና ናይ ምስዓር፣ ናይ ምብዳህ ፀገም የብልና። ጎበዛት ኢና ኣብ ውግእ ማለት እየ። ኣብ ውግእ፣ ሕዚ እውን እቲ ውግእ ክንዛዝሞ ኢና። ዘጠራጥር ኣይኮነን። ባይቶና ኣብ ሰራዊት ትግራይ ምንም ዓይነት ጥርጥር የብሉን። ኣብ ህዝቢ ትግራይ ምንም ዓይነት ጥርጥር የብሉን። ህዝብናን ሰራዊትናን ኣብ ቦትኡ ኣሎ። ዝተዋህቦ ገዛ ዕዮ ይሰርሕ ኣሎ እዩ። ብግቡእ ይፍፅም ኣሎ እዩ። ናትና ስክፍታ ኣብ ህዝብናን ኣብ ሰራዊትናን ኣይኮነን። ናትና ስክፍታ ኣብ መሪሕነት እዩ፣ ከምቲ ዓንቱ ተጠቐሰ። ውግእ ክንስዕር ኢና፣ ኲናት ክንስዕር ዲና? ኲናት ሓፈሻዊ እዩ። ዘተን ድርድርን ይሓውስ እዩ፣ ዲፕሎማሲ ይሓውስ እዩ፣ ኢኮኖሚ ይሓውስ እዩ፣ ፀጥታ ይሓውስ እዩ። ብዓብዪኡ ከዓ ናይ ዘላቂ ቅርፅኻ ተቐምጠሉ እዩ። ስለዚ እቲ ዋና ሎማዓንቲ እቶም ዋና ነጥብታት ዝጠቐሶም ከም ዘለዉ ኮይኖም፣ እቲ ህዝቢ ዘባህርረና ዘሎ፣ ህራስ ከሊእና ዘሎ፣ እቲ ዘተን ድርድርን ናብ ዓረብ ሃገራት ይኸይድ ኣሎ። እተን ጀኖሳይደርስ ዝበሃላ ማለት እዩ። እተን ታሪኻውያን ፀላእትና፣ እተን ዋና ሃንደስቲ ናይዚ ውግእ እዚ፣ ዋና ቀለስትን ቃነይትን ማለት እዩ። ኩላትኩም ከም ትፈልጥዎ ኣብ ናይ 1993 ዓመተ ምህረት ኢሳያስ ዝፀሓሮ ኲናት ኢትዮጵያ ብውግእ ስዒራ፣ ብወታደራዊ ውግእ፣ ብኲናት ኤርትራ ስዒራቶ። ብውግእ ንሕና ስዒርና፣ ብኲናት ብናይ ኤርትራ ላዕላውነት ተዛዚሙ። እቲ መሬት ለቂቕና ዶ ኣይለቐቕናን ካሊእ ዘረባ እዩ። እቲ ሓቂ ግን ንሳ እያ። ሕዚ ዳይሬክትሊ እዚኣ ትድገመላ። እታ ትኾን ዘላ እዚኣ። ንምንታይ እዚ ኮይኑ እንተኢልና ብዙሓት ምሁራት እውን ዝስማዕምዕሉ፣ ሓደ እቲ ሕዚ ዝገብሮ ዘሎ መንግስቲ ትግራይ ተመሳሳሊ ሽዑ እውን ተገይሩ እዩ። ሓደ ውድብ በይኑ ምስ ማንም እንተይመኸረ እቶም መደራደሪ ነጥብታት መን መን የደራድሩና፣ ኣብ ምንታይ፣ ቀይሕ መስመር ናይ ትግራይ እንታይ እዩ፣ እቲ ዘደራድር ኣካል ከ ናይ ማን መንጎኛ ድዩ፣ ሓቀኛ ዳኛ ይኸውን ዶ? ንሕና ከም ባይቶና ዓረብ ሃገራት ገበነኛታት እምበር፣ ብፍላይ ከዓ ኤሚሬትስ፣ ቱርኪ፣ ኢራን፣ ካልኦት ሃገራትን ኣብዚ ኲናት ብቐጥታን ብተዘዋዋርን ኢድ ኣለወን እዩ። እዚኣተን መንጎኛ ክኾና ኣይኽእላን። ኣብቲ ሽዑ ግዜ እውን ናብ ኣልጀርስ ይኸይድ እዩ። ናይ ዓረብ ሊግ ኣባል እያ። ዓረብ ሃገራት ዝመርሓኦ ኔጎሽዬሽን ወይ ከዓ ድርድር ውፅኢቱ ንተጋሩ ፍሉጥ እዩ። ሕዚ ግን ናይቲ ዕብዳን ዕብዳን ዝገብሮ ዘሎ ካብ ዓረብ ሃገራት እውን ናብተን ጀኖሳይደርስ ይኸይዱ፣ ናብ ኤሚሬትስ ይኸይዱ። ንሕና ብዘለና ሓበሬታ ተጨበጠ ማለት ተረጋገፀ፣ ተራ ሓበሬታ ዘይኮነ ተጨበጠ። ኬንያን ኣበሳንጆን፣ ኣበሳንጆ ብሕብረት ኣፍሪካ፣ ኬንያ ከዓ ብናይ ኣሜሪካ ፕሮፖዛል ኣደራደርቲ ክኾና ፕሮፖዝ ተገይሩ ጉዕዞ ተጀሚሩ ነይሩ። ኣብይን ኢሳያስን ዘይተቐበልዎ። ኣብ ክንዲ እዚ ኤሚሬትስ ክትከውን ተቢሉ ፕሮፖዛል ኣቕሪቦም ኤሚሬትስ ጉዕዞ ጀሚራ። እዚ ንምስኻዕ ብኣየር ትመላለስ ኣላ ናብዚ መድሓኒትን ግዛዕ ምዛዕ እናበለት ማለት እዩ። ዝዓነወ ንብረት እውን ከብል እየ ገለመለ ዝብል ናይ ገንዘብ ፀገም ስለ ዘይብላ ካሊእ ንኣና ድኹም ጎንና ሪኢኻ ተኣሽሙ ምግባር ሓደገኛ ዝኾነ ጉዕዞ ተጀሚሩ ኣሎ። ጭቡጥ ኢና ንዛረብ ዘለና። እቲ ድርድር እውን ኣብ ኤሚሬትስ፣ ኣብ ኣቡዳቢ፣ ኣብኡ ክኸውን ኣብቲ ከባቢ፣ ኣብቲ ናይ ሚድል ኢስት ከባብታት መደራደሪትን ዋና ቀላሲት ክትከውን እታ ዋና ጄኖሳይደር፣ ዋና ጨፍጫፊትና ማለት እዩ። ብድሮን ትውደአና ዘላ። ንሕና ተጋሩ ንኽብርና ንጭነቕ ህዝብታት ኢና። ንስብእነትና ንጭነቕ ህዝብታት ኢና። ብባህልና ትፈልጥዎ ኢኹም። ጋሪ ነብሲ እኳ ሰይብላዕ ነውሪ እዩ። ንስብእናና፣ ንኽብርና፣ ንታሪኽና፣ ንመንነትና ክንኳሻሕ ኢና ነቢርና መዋእልና። ሕዚ ኤሚሬትስ ክትሕተት ኢና ንደሊ እምበር መንጎኛ ክትከውን ብስሩ መን እዩ ጥዒና ዘለዎ ትግራዋይ ከመይ ገይሩ ይሓስቦ? እቶም ፀላእትና፣ እቶም ናብዚ መከራ እዚ ኣእትዮምና ዘለዉ ናይ ኢትዮጵያን ናይ ኤርትራን መንግስታት ብዲፕሎማሲ ይስዕሩና ኣለዉ። እታ ናይ ኣልጀርስ ታሪክ ትድገም ኣላ። ድሓር ኣየ ካብ ምባል ኢና ንሕና ንሓሳብና ነቕርብ ዘለና። ጉዕዞ ስለ ተጀመረ፣ ተራ ዘይኮነስ ጉዕዞ ተጀሚሩ። ኤሚሬትስ ከዓ እተን ናይ ዓረብ ሃገራት፣ ብፍላይ ከዓ ኤሚሬትስ ምስ ስዑዲ ዓረብን ብገንዘብ ሃፍታማት እየን። እቲ ገንዘብ ከም ዊፐን እየን ዝጥቀማሉ። ንዝደለያ ሰብ ይጠውያሉ። ብፍላይ ናይ ኣፍሪካ ሃገራት፣ ናይ ኣፍሪካ መራሕቲ ብገንዘብ ተገዛእቲ እዮም። ዝእመኑ ኣይኮኑን። ንሳተን ዘቕርባ ገንዘብ ብጣዕሚ ብዙሕ ገንዘብ እዩ። ተራ ገንዘብ ኣይኮነን። ማንም ሃገር ዘቕርቦ ኣይኮነን። ኣሜሪካ ኣፎርድ ዘይትገብሮን ሕብረት ኣውሮፓ እውን ወይ ካሊእ ሃፍታም ሃገር ኣፎርድ ዝገብሮ ገንዘብ ኣይኮነን ዘቕርባ ንሳተን። ስለዚ ትግራይን ትግራዋይነትን ከይሽየጥ ኢና ዓረብ ሃገራት ዝመርሓኦ ድርድር ገና ካብ መፈለምታኡ ዝፈሸለ እዩ ንብል ዘለና። ቅድሚ ሕዚ ከም ባይቶና ኣቐድም ኣቢልና ንመንግስቲ ትግራይ እውን ክጠቕሞ ተጋሩ እውን ክንሓስበሉ ኢልና ዘውፃእናዮ መግለፂ ነይሩ። ስለ ድርድርን ዘተን ዝምልከት ኦፊሻል መግለፂ ክልተ ሰለስተ ግዜ ኣውፂእና ኢና። ሎማዓንቲ እውን ንእሽተይ ኢምፈሲስ ምሃብ፣ ንሕና ፕሮፖዝ ዝገበርናዮ መደራደርቲ ክኾና ዘለወን ሃገራት ብቐዳምነት ኣየርላንድ፣ እንግሊዝ ወይ ከዓ ሕቡራት መንግስታት፣ ሕብረት ኣውሮፓ ወዘተ ዝመርሕዎ እንተኾይኑ ፀገም ዘለዎ ኣይኮነን ኢልና ነርና። መንግስቲ ትግራይ ንነ ኣብይ ኣሕመድ እንተን ጀኖሳይደርስ ሕፁያት መደራደርቲ ገይሮም ከምፁ ከለዉ እንታይ ኮይኑ እዩ ንኒ ኣየርላንድ፣ ንኒ እንግሊዝ፣ ንኒ ሕቡራት መንግስታት፣ ንኒ ሕብረት ኣውሮፓ ንቶም ናይ ተጋሩ ስቃይ ስቃይና ኢሎም ምሳና ኣብ ጎንና ደው ዝበሉ ፕሮፖዝ ዘይገብሩ እንታይ እዩ ዝገብር ዘሎ? ዓይንና እናረኣና ክንጠፍእ ማለት ድዩ? ናይ ዓረብ ሃገራትስ ተጋሩ ተበዲሎም ተባሂሉስ መፍትሒ ከምፅኣልና ኢና ንፅበ ዘለና ማለት እዩ። ስለዚ ኣብዚ ዕብዳን ኣሎ ኢልና ኢና ንኣምን ማለት እዩ። ስለዚ ብዙይ መሰረት እንታይ ኢና ፀዊዕና ዘለና? መንግስቲ ትግራይ ንኹሉ ዝሓቁፍ ናይ ዘተን ድርድርን ኮሚሽን ወይ ከዓ ክፍሊ ከጣይሽ ሓደ ፀዊዕና ኣለና። ብቕልጡፍ ማለት እዩ። ካልኣይ፣ ታሪክ 93 ኣብ ህዝብና፣ ኣብ መሬትና፣ ኣብ ሉዓላውነትና እንታይ ከም ዝፈጠረ ትፈልጥዎ ኢኹም። እቲ ናይ ኣልጀርስ ናይ መወዳእታ መደምደሚ ማለት እዩ። ውግእ ብመሬት ልዕልና ዋላ እንተረጋገፅና ብኩናት ተሳዒርና ኢና። እዚ መሪሕነት ናይ ትግራይ ተሰንጢቑ፣ እቲ ናይ ሽዑ ስብራት ክሳብ ሕዚ እውን ዋጋ ንኸፍለሉ ኣለና። ብሰንኪ እቲ ድርድር ንሱ ማለት እዩ። ተራ ጉዳይ ኣይኮነን እዚ። ህዝብና እውን ናይ ዝኸፈሎ መስዋእቲ ዋጋ ኣይረኸበን፣ ተኸዊሱ። ስለዚ እዚ ንኸይግበር ሓቋፍ ዝኾነ ኣካይዳ ክኸይድ ኣለዎ። ሳልሳይ፣ ቅድሚ ሕዚ ከምቲ ዝሰማዕኩሞ ኣብ ናይ የካቲት 11 በዓል ናይ ክቡር ርእሰ ምምሕዳር ትግራይ እዞም መደራደሪ ነጥብታት ክዝርዝሩ ከለዉ ሓደ እንታይ ኢሎም ነይሮም? ብቲ ዘሎ ናይ ሕገ መንግስቲ መሰረት ኢና ክንከይድ። ዘሎ ሕገ መንግስቲ፣ እቲ ካርታ፣ እቲ ናይ ሕገ መንግስቲ ሪኳየርመንት ካብቶም ዘይንደራደረሎም ነጥብታት እዮም ኢሎም ነይሮም። ትሓዝ ዘላ ሽጉጥ ትመስል ካርታ ማለት እዩ። እዚ ባይቶና ፈፂሙ ኣይቕበሎን። አንድ መቃለሲና ሓደ ታሪኻዊ ግዝኣታት ትግራይ ሪስቶር ክግበረሎም፣ ናብ ቦታኦም ክምለሰሎም፣ ተፈጥሮ ናይ ትግራይ ካርታ ክምለስ ኣለዎ እዩ ሓደ መቃለሲ ነጥብና። መንግስቲ ትግራይ ተሓዚ ዘላ ካርታ ምዃና ምስ መን መኺሩ እዩ እዚኣ እያ ካርታ ትግራይ ኢሉ ወሲንዋ? ምስ መን ዘትዩ? እዛ ካርታ እዚኣ ሒዝካ ኢኻ ትደራደር መን ኢልዎ መንግስቲ ትግራይ? ቤት ምኽሪ ኣይፈልጦን። እቲ ናይ መደራደሪ ዝበሃል ዘሎ ኣካል ቤት ምኽሪ ትግራይ፣ እቲ ዝለዓለ ፖለቲካዊ ኣካል ናይ ትግራይ ኣይፈልጦን። ኣነ ኣባል ቤት ምኽሪ ኣይዘተናሉ፣ ኣይንፈልጦን። መን እዩ ዘደራድር ዘሎ? መን እዩ ድሕሪ መጋረጃ ሕቱት ዝብል ዘሎ? ስለዚ እቲ ሓደ ዕሪ ከፈሓፍሐና ዝኽእል እቲ ሽጉጥ ዝመስል ካርታ፣ ንእሽተይ ካርታ ሒዙ ዝኸይድ ዝደራደር ኣካል እንተልዩ ሓደገኛ እዩ። ንቐፃሊ ወለዶታት ናይ ባሕሪ በሪ የብላ፣ ታሪኻዊ መሬታ ዘይትምልስ ዝተደፈነት ትግራይ ክትከውን ማለት እዩ። ንቐፃሊ ወለዶ እውን ገዛ ዕዮ ገዲፍሎም እዩ ዝኸይድ ዘሎ፣ ሓደገኛ ገዛ ዕዮ፣ ካብ ኲናት ከይወፁ ማለት እዩ። ሉዓላውነት ዝበሃል ሻዕብያ ሓደ ተሸቢልዎ እዩ። ናብ ገዛና መፂኡ ወሪሩና እዩ። ስለዚ ድሕሪ ሕዚ ንሕና ስለ ሉዓላውነት ንጭነቐሉ ጉዳይ የለን። ባዕሎም ስዒሮሞ እዮም። ኣብ ሓደ ስልጣነ ዝነበረ ህዝቢ ናብ ሓደ ዝእክብ ስትራተጂ ትግራይ ክትክተል ኣለዋ። እዚ ንምግባር ከዓ ካብ ሕዚ ዝኒሀ ሰዓት ንላዕሊ ምቹው ኩነታት የለን። ራብዓይ፣ ዓረብ ሃገራት ዝመርሕኦ ድርድር ካብ መጀመርያኡ ዝፈሸለ እዩ። ፈረንጂ dead on arrival ይብልዎ። ኣይኮነን መንጎኛ ኮይነን ከደራድራስ ኣብ ጥቓ እቲ ድርድር ክርከባ የብለን። ሓደ ክነብዕሎ ንደሊ ማለት እዩ። ብፍላይ ከዓ ሕቡራት ሃገራት ኤሚሬትስ፣ ኢራን፣ ቱርኪ፣ ሶማልያ ኣብዚ ከባቢ እዚ ኣብ ናይ ድርድር ከባቢ ክዛወና የብለን ፈፂመን፣ ብቐጥታን ብተዘዋዋሪ ስትሮንግሊ ክነቕርቦ ንደሊ ማለት እዩ። ካብኡ ብጣዕሚ ኣስሚርና ክንዛረቦ ንደሊ፣ መንግስቲ ትግራይ ዝግበሩ ዘለዉ ዘተታትን ብቐጥታን ብተዘዋዋርን ንህዝቢ ትግራይ ግልፂ ክገብር ኣለዎ፣ ትራንስፓረንት ክኸውን ኣለዎ። እዚ ናይ ህልውና ጉዳይ እዩ። መንግስቲ ዘብሎ እውን ከምዚ እንተገይሩ እዩ። መንግስቲ ሕትሕቱ ከይብል ግልፂ እዩ ዝኸይድ። ከምዚኣ ከምዚኣ ነይረን፣ ከምዚኣ ከምዚኣ ገይርና፣ ብኸምዚ ኢና እውን ከይንሓስብ ዘለና፣ ኣብዚኣ በፂሕና ኣለና፣ ከምዚ ኣሎ ክብል ኣለዎ መንግስቲ። ኩሉ ዴይሊ ክቕርብ ኣለዎ። ስለዚ እዚኣ ምስታ ዘተን ድርድርን ትምልከት ምስ በልኩ ናብታ ናይ ክንፈ ዓንቶ ዝቐረባ ንእሽተይ ተወሳኺት ሓሳብ ንምቕራብ ኣብቲ ህሉው ኩነታት ሓፈሻዊ ነገራት እውን ስለ ዘሎ፣ ባይቶና ንምንታይ እዩ ስሙር ብሄራዊ ባይቶ ክጣየሽ ፀዊዑ? ስሙር ብሄራዊ ባይቶ ማለት ሓደ ብሄራዊ ኣካል ንኹሉ ዝሓቁፍ ማለት እዩ። ኣብቲ እተመረፀ መንግስቲ ሕቶ የብልና ንሕና። ኩሉ ሰብ ክፈልጠልና ንደሊ። ኣብ እተመረፀ መንግስቲ ኢድ ክንእቶ ኣይንደልን። ንሕና ንብል ዘለና፣ ትግራይ ኣብ ፀገም ኣላ። ካብዚ ፀገም እዚ ንምውፃእ ሓድሽ ኣካይዳ የድልየና እዩ። ሓድሽ መንገዲ የድልየና እዩ። ስለዚ ነዚ ኩነታት ብቑዕ መልሲ ዝህብ ሓደ ብሄራዊ ትካል ይጣየሽ፣ ምስቲ ዝተመረፀ መንግስቲ ዘይፃባእ ኢና ኢልና። ሕቶና እዚኣ። ስለዚ ንምንታይ ኢና ስሙር ብሄራዊ ባይቶ ዝብል ፀዊዕና ዝብል ሕፅር ኣቢለ ንምቕራብ፣ ሓደ እቲ ሕዚ ዘሎ እቲ መንግስቲ ዝኸዶ ዘሎ ኣካይዳ ናይ ልሙድ ግዜ ኣካይዳ እዩ። ህዝቢ ትግራይ ኣብ ጀኖሳይድ እዩ ዘሎ፣ ኣብ ጥፍኣት እዩ ዘሎ። ሕድሕድ መዓልቲ ሰብ ይሃልቕ ኣሎ። ልሙድ ኣካይዳ፣ ብናይ ልሙድ ኣካይዳ እቲ ሕዚ እኒናዮ ፈተና ብልሙድ ኣካይዳ፣ ብልሙድ ኣተሓሳስባ፣ ብልሙድ ኣወዳድባ ምምላስ ኣይከኣልን። ስለዚ ሓድሽ መንገዲ የድሊ ማለት እዩ። ንናይ ህዝብና ምርጫ እንተይተፃብአ፣ ንሕጋዊ መንግስቲ እንተይተፃብአ ምትሕውዋስ ክህሉ የብሉን። ባይቶና ዘቕርቦ ዘሎ ማለት እዩ። ሓደ ንሱ እዩ። እቲ ሕዚ ዝኸዶ ዘሎ መንግስቲ ግን ቢዝነስ ኣስ ዩዥዋል፣ ነገራት ብተለመደ መንገዲ ክኣልዮም እየ። ፀገም ገጢምና ዘሎ ተራእዩ ዘይፈልጥ ከቢድ ፀገም እዩ። ብዝተለመደ መንገዲ ንምእላይ እውን እቲ መሓውር የብሉን። ፎር ዛት ማተር ሓደ ግልፂ ክኾን ዘለዎ። ካልኣይ፣ ረብሓ ትግራይ ኣጥቢቖም ዝሕዙ ውድባትን ካልኦት ኣካላትን ኣብዚ ጉዕዞ እዚ ክሕቆፉ ኣለዎም፣ ዘይዋገዩ። ንኣብነት መሬት ትግራይ ካበይ ናበይ እዩ? ናይዚ ጎንፂ መንቀሊ ብዮንድ ኣብይን ኢሳያስን እዩ። ዘላቒ መፍትሒ ክንረክብ እንድሕር ኮይና ዓባይ ሃገረ ትግራይ ክንምስርት ኣለና ወዘተ ተረፈ ዝብሉ ትካል ኣካላት፣ ውድባት ወይ ውልቀ ሰባት ክሕቆፉ ኣለዎም። ሓቀኛ ብሄርተኛ ሓይሊ እዚ ቃልሲ እዚ ተዘይመሪሕዎ ብኹናት ክንሰዓር ኢና። እቲ ካልኣይ ምኽንያት እዚ እዩ። ሳልሳይ፣ ቃልሲ ህዝቢ ትግራይ መሓዛ ክረክብ እንድሕር ኮይኑ ሓድሽ ኣወዳድባ የድልየና። መሓዛ ክረክብ እንድሕር ኮይኑ፣ ዓንተቦ እውን ዘይጠቐስክዎ፣ ኣብ ድርድር ህወሓት ዘዕወቶ ካብ ዝፍጠር፣ ካብ 47 ወይ ካብኡ ንላዕሊ ገይሩ ኣሎ። ካብ ዝፍጠር ኣብ ድርድር ብዘተ ዝፈትሖ ሽግር የለን። ተዓዊቱ እውን ኣይፈልጥን። ኩሉ ግዜ ስዕረት እያ ናቱ። ቀጻልነት ዘለዎ ስዕረት እዩ ኣስተኣናጊዱ። ብፍላይ ከዓ ሕዚ ሓደ ፈታዊ የብሉን። ፈቲና ጸላእና። ፈታዊ ክህልዎ ንደሊ። ውድብና እዩ። መንግስቲ እዩ። ናይ ትግራይ ሓደ ኣካል፣ ሓደ ፓርቲ እዩ። ሓደ ኣካል ትግራይ እዩ። ፈታዊ ክህልዎ ንደሊ፣ ተረባሒ ስለ ዝኾንና። ምስ ዓለም ዝተባእሰ ውድብ እዩ። እዚ ጥረ ሓቂ እዩ። ብመሓውርና ምስ ኩለን ሃገራት ንዘራረብ ኣለና። ብናይ ወፃኢ ጉዳይ ዲፓርትመንትና። ሕድሕድ ሃገር ንህወሓት እንታይ ይረኣይ ኣለዎ ንፈልጥ ኢና። ብፍላይ ከዓ እተን ክሕግዛና ዝደልያ ዘለዋ ሃገራት፣ ንኣሜሪካን ንሕብረት ኣውሮፓን ወዘተረፈን፣ እተን ምሳና ደው ዝበላ፣ ምስ ህወሓት ንህዝቢ ትግራይ ክጓነፃ ስለ ዘይደልያ እንተዘይኮይኑ፣ ምሕዝነት ዝበሃል የብለን። እዚ ሓቂ እዩ። ስለዚ ህዝቢ ትግራይ መሓዛ ክህልዎ እንድሕር ኮይኑ፣ ኣብ ድርድር ክስዕር እንድሕር ኮይኑ፣ እቲ ዝሐሸ ናይ ትግራይ ረብሓ መሰረት ጌርና ኣካይዳ እንተኸይድና እዩ። ሕዚ ሰራዊት ትግራይ ንምንታይ እዩ ናይ ህወሓት ሰራዊት እናተባሃለ ብሚድያታት ዝጥቀስ ዘሎ? ሬበል ግሩፕ ዝበሃል ዘሎ ንምንታይ እዩ? ንሕና ሬበል ግሩፕ ኢና? ስኡል ተራ ዓማፂ ጉጅለ መንግስቲ እኮ ኢና ንሕና። ናይ ነዊሕ ስልጣነ ናይዚ ሃገር እዚ ዋና ዓንዲ ዝኾነ ህዝቢ እኮ እዩ። ስለዚ ህዝቢ ትግራይ መሓዛ ክህልዎ እንድሕር ኮይኑ ሓድሽ ኣካይዳ የድሊ፣ ስሙር ብሄራዊ ባይቶ የድሊ ማለት እዩ። ካሊእ ናይቲ ቃልሲ ዓላማ ብሓባር ክንፀር ኣለዎ። ብሓባር ክንፀር እንድሕር ኮይኑ ናይ ሓባር መድረኽ ክፍጠር ኣለዎ። ንኹሉ ዝሓቁፍ ክፍጠር ኣለዎ። እቲ ቃልሲ ብሄራዊ ረብሓና ዲፋይን ክንገብር እንድሕር ኮይናማ ሓደ ፓርቲ ብናይ ባዕሉ ኢንተረስት እዩ ዝርኢ፣ ካሊእ እውን ብናይ ባዕሉ ኢንተረስት እዩ። ንኹላትና ዝሓቁፍ ትግራዋይ ዝኾነ ሰፊሕ መድረኽ የድልየና እዩ ማለት እዩ። ንምንታይ ኢና ስሙር ብሄራዊ ባይቶ ንፅውዕ ዘለና? ንስልጣን ኣይኮነን። ስልጣን ዝበሃል ኣእምሮና እውን የለን። ስልጣንማ ህወሓት ተመሪፁ እዩ። ከም ድላዩ ይጫድረሉ። ኣብኡ ሕቶ የብልናን። ክጫደር ከሎ ግን ንትግራይ ብዝጠቅም ክኾን ኣለዎ ኢና ንብል ዘለና። ስለዚ መንግስቲ ክኸውን እንድሕር ኮይኑ ንኹሉ ዝሓቁፍ ኣካይዳ ክኸይድ ኣለዎ። ካሊእ ኣብ ብሄራዊ ረብሓታት ትግራይን ተጋሩን ምርድዳእ የድልየና። ኩላትና ሓደ ስእሊ ሒዝና ምእንታ ክንወፍር፣ ናብ ዲፕሎማት ዝኸይድ እውን እቲ ስእሊ ንሱ ሒዙ ክቃለስ፣ ኣብ መሬት ምስ ፀላእቲ ዝተሓናነቕ እውን ዝቃለስ ዘሎ ሓርበኛ እውን ከምኡ ክገብር፣ ኣብ ካሊእ እውን እዩ። ስለዚ ብሄራዊ ረብሓ ትግራይ ብሓደ ውድብ ኣይኮነን ዲፋይን ዝግበር፣ ብሓባር ከም ህዝቢ ኢና ዲፋይን ንገብር ዘለና። እንተነኣሰ ከምቲ ዝጠቐሶ ንሱ ብሄራውያን ውድባት ትግራይ፣ መንግስቲ ትግራይ፣ ሰራዊት ትግራይ ወዘተረፈ ካልኦት እውን ዝሓቁፍ ክኸውን ኣለዎ። እቲ መንግስቲ እውን መንግስቲ ዝብል ስምዒት ክሓድረና እንድሕር ኮይኑ ከምዚ ዝበለ ኣካይዳ እንትኸይድ እዩ። መንግስትና እዩ ክንብሎ እንድሕር ኮይና፣ ዘወር በለ ኣለኽዎ ኣነ ዝብል እንድሕር ኮይኑ ዝጫድር እንተኾይኑ ግን መንግስቲ ኣይኮነን። ካብ ኢሳያስ ዝተፈለየ ይኾን ዘሎ ማለት እዩ። ስለዚ እዚ ንምግባር እውን የድሊ ማለት እዩ። ካብኡ ናይ ብቕዓት ጉዳይ የልዕል ነይሩ። መሰረታዊ ዝኾነ ነገር ኣብ ሚድያ እውን ክንዛረቦ ዘይንደሊ፣ ምኽንያቱ ኣብ ኩናት ስለ ዘለና። ሕዚ ግን ክንዛረብ ኢና። ፀላእትና ካብ መሬትና ደፊኦም ንበረኻ ዘውፅኡና ንሳቶም ሓየልቲ ንሕና ድኹማት ስለ ዝኾንና ኣይኮንና። ልዕሊ ህዝቢ ትግራይ ሓየልቲ ስለ ዝኾኑ ኣይኮኑን እቶም ፀላእትና ከምኡ ዝገበሩ። ናይ ስትራተጂክ መሪሕነት ውድቀት ስለ ዘጋጥመና ጥራሕ እዩ። ህዝብና ኣብ ቦትኡ ኣሎ፣ ሰራዊትና ኣብ ቦትኡ ኣሎ፣ ትግራዋይነት ኣብ ቦትኡ ኣሎ። መሪሕነት ግን ኣብ ቦትኡ የለን። እዚ መሪሕነት እዚ ክሕከም ኣለዎ ካብ ሕማም ሕዳሩ። ክሕከም እንድሕር ኮይኑ ንኹሉ ዝጥርንፍ ሓደ ኣካል ክህሉ ኣለዎ። ሕዚ እውን we are not questioning ኣብ ናይ TPLF ናይ እተመረፀላ ማንዴት ኣይኮና ንሓትት ዘለና። ክሊር ክትኮን ኣለዋ እዚኣ። ኣብ ኣእምሮና ዘሎ ትግራይን ትግራዋይነትን ምድሓን እዩ። ካብ ህልውና ሓደጋ ከመይ ንውፃእ እዩ ህዝቢ ኣብ ሕልናና ዘሎ። ኩሉ ሰብ ከስምረሉ ዘለዎ። ዝህዚ ናይ ህወሓት መሪሕነት እውን ንትግራይ ብጣዕሚ የድልያ እዩ። ናይ ባይቶና እውን የድልያ እዩ። ናይ ውናት እውን የድልያ እዩ። ናይ ሳወት እውን የድልያ እዩ። ናይ ካልኦት ተጋሩ ዓቕምታት እውን የድልያ እዩ ትግራይ። ሕዚ እቲ ክፍተት ዝመልእ ስትራተጂ ኢና ነምፅእ ዘለና። መፍትሒ ኢና ነምፅእ ዘለና። እቲ መፍትሒ እንታይ እዩ? ኮሌክቲቭ ሊደርሺፕ ክመፅእ ክኽእል ኣለዎ። ዓቕምታትና ዝእክብ ስትራተጂ ክንክተል ኣለና። ዓቕሚ ከመይ ይእከብ ዝብል እዩ ንኣና ዘገድሰና ዘሎ። ዓቕሚ ዝእክብ ስትራተጂ እዩ እቲ ስሙር ብሄራዊ ባይቶ፣ እቲ ካሊእ ንዙይ ክንፅውዕ ዝገበረና። ስለዚ ኣብ ናይ ትግራይ ሉዓላውነትን ድሕንነትን መሰረት ገይሩ፣ ጠመተ ገይሩ ዝኸይድ ሓደ ትካል የድሊ ማለት እዩ። ኣብቲ ቅድሚ ምርጫ ዝነበረ ምምሕዳር ኦረዲ ተመረፀ ውድብ ኣሎ። ድሕሪ ምርጫ ዘጋጠሙና ፀገማት ግን ካልኦት እዮም። ኲናት የጋጢሙና። ዲፕሎማሲ ክነካይድ ኣለና። ናይ ትግራይ መጻኢ ጉዳይ ሓቢርና ዲፋይን ክንገብር ኣለና። ስለዚ ካብ ሕዱር ሕማሙ ክሕከም እንድሕር ኮይኑ፣ ህዝቢ እውን ተጋሩ ርግፀኛ ክንከውን እንድሕር ኮይና፣ ኣብ ውግእ ስዒርና ሰብ ኲናት እውን ክንዕወት እንድሕር ኮይና፣ ኦል ኢንክሉሲቭ ዝኾነ ፖለቲካል ኢንቫይሮንመንት ክህሉ ኣለዎ። እዚኣ እታ ነጥቢ። ካሊእ እቲ ኲናት ህዝባዊ ኲናት እዩ። ህዝባዊ ኲናት ድማ ከምቲ ዝጠቐሶ ንኹሉ ትግራዋይ ዝምልከት። ስለ ምርጫ ኣይኮንካን ኣብዚ ተልዕል። ከም ህዝቢ ከመይ ንድሓን እዩ። ስለዚ ህዝባዊ ኲናት እንድሕር ኮይኑ ንህወሓት እዩ ዝምልከት፣ ንባይቶና እዩ ዘይምልከት ወይ ገለ ክትብል ኣይትኽእልን። ህዝባዊ ኲናት ዝገብር መሓውር ኢኻ ትዝርግሕ፣ ከመይ ከስተኣናግዶ ከም ዘለካ። ኣብይ እንታይ ገይሩ? ኩሎም ኦፖዚሽን ፓርቲስ፣ ኣርቲስት ኣይተርፍ፣ መንገደኛ ኣይተርፍ፣ ቀሺ ኣይተርፍ፣ ንኹሉ ኣዕሲልዎ። ኣብ ትግራይ ከ በረኻ እናሃለና ከምታ ንሱ ዝበላ ከምኣ ነይርና፣ ሓደ ነይርና። ናብዚኣ ምስ ኣተወ እቲ ውድብ ናብ ሕዱር ሕማሙ ተመሊሱ። ስልጣን ቀዳምነት ገይሩ። ንኹላትና ኣራጊፉ፣ በቲ ተለመደ መንገዲ ንኹነታት ክኣልዮ ኢሉ። ተፃራሪ። እሞ ውሑድ ሪሶርስ እናሃለወና፣ እሞ ህዝብና ኣብ መከራ እናሃለወ። ብድሕሪኡ እታ ምኽባስ ሪኢኹማ ማለት እዩ። ኩላትና፣ እታ መርድእ። ናይ ኣርባዕተ ናይ ሓሙሽተ ወርሒ ጉዕዞና፣ ኣብ በጻዕቲ ዝቑጸሩ መዓልታት እንታይ ከም ዝኾነ ርኢና ኢና። ዋላ እቲ ዓቕምና ኣብ ቦትኡ እናሃለወ፣ ዋላ እቲ ህዝብና ምስ ጅግንነቱ እናሃለወ፣ ኢህ ኢልና ማለት እዩ። ህዝቢ እውን፣ ህዝቢ ትግራይ ካብቲ ሓደጋ ይገድድ እናገደደ ይኸይድ ኣሎ እምበር፣ ሰሚዕኹሞ ኢኹም ኣብዚ ሰሙን እዚ ናይ ትግራይ ናይ IDP፣ ብትግርኛ እንታይ ከም ንብሎ፣ ማሕበራዊ ጉዳይ፣ እወ፣ ናይ ውሽጢ ናይ ትግራይ ናይ ሰብኣዊ ጉዳያት ዝከታተል መግለፂ ሂቡ ነይሩ ብሚድያታትኩም። እና ኣብዚ ወርሒ እዚ ዝኾነ መፍትሒ ተዘይተገይሩ ልዕሊ 3 ሚልዮን ትግራዋይ ክረግፍ እዩ ብጥሜት ኢሉ። ህራስ ዝበሃል የለን እዚ እናሰማዕኻ። ስለዚ ከም መንግስቲ ህዝቢ ትግራይ ካብዚ ሓደጋ እዚ ክድሕን ኢሉ እዩ ንመንግስቲ መሪፁ ነይሩ። ከምታ ንሱ ዝበላ ሓደ ወርሒ ክከላኸል ኣይከኣለን። ክሳብ ሕዳር 19 ተንከል ተንከል እናበለ ፀኒሑ ኮንትራት ሽዑ ወዲኡ። ከሳግር እየ ዶ ይብል ነይሩ ሓቀይ? ግብ ኢሉ ወዲቑ፣ ኣየሳገረን። ብድሕሪኡ ከም ህዝቢ ኩላትና ተወዲብና ተቓሊስና። ተወዲኣ። ህዝቢ እዩ መሪሕዎ እቲ ቃልሲ። ማእኸላይ ኮሚቴ ተኣኪቡ ይፈልጥ፣ ስራሕ ፈፃሚ ይፈልጦ እዚ ጉዳይ እዚ፣ ናይ መንግስቲ መሓውራት ፈሪሶም። መሪሐ ዝብል ውድብ እንተልዩ ሓስዩ፣ ዘይዘርኦ ክዓፅድ ስለ ዝደለየ ጥራሕ እዩ። ከም ተጋሩ ኢና ተዓዊትና። ንኣና ዘዋፀና ህዝቢ እውን ንሱ እዩ። እታ መንፈስ ንሳ እያ ህዝቢ እውን ካብዛ ዕፅዋ እዚኣ ፈንፂሓ ተውፀና ማለት እዩ። ስለዚ እቲ ኲናት ህዝባዊ ኲናት እዩ። ህዝባዊ ኲናት ንኹሉ ይምልከት። ንኹሉ ከም ዝምልከት ግን ኣወዳድባ ክትፈጥረሉ ኣለካ። ንሕና ስሙር ብሄራዊ ባይቶ ዝበልናዮ እውን ሓደ ንሱ እዩ። ካብኡ ዓቕምታትና ዝእክብ ስትራተጂ ክንክተል ኣለና ክንብል ከለና ኣብ ልዕሊ ጸላእትና ማዕበላዊ ውቅዒት ክንገብር ስለ ዝደለና እዩ። ግዘ ክሓጽር ስለ ንደሊ እዩ። ሓደ ትግራዋይ ክባኽን የብሉን። ሕዚ ኩሉ ትግራዋይ ትርጉም ኣለዎ። ኩሉ ምህሮ ኣለዋ ትግራዋይ። ናይ መሪሕነት ክፍተት የብላን ትግራይ፣ ባይ ዘ ወይ። ትኽክለኛ ሰብ ትኽክለኛ ቦታ ስለ ዘይተቐመጠ ጥራሕ እዩ። ውልቀ ሰባት ምጽዋዕ ይከኣል እዩ፣ ኣድላይ ኣይኮነን እምበር። ሕድሕዲኦም ትግራይ ኣበይ ኣቐሚጣቶም ኣላ? ኣበይ ኣለዉ እዞም ሰባት እዚኣቶም? ንትግራይ ንሕዚ ዘለዎም ዓቕምን ክእለትን ኢንቨስት ዘይገበሩ መኣዝ እዮም ክገብሩ? እዚ ንኸይንገብር ዝዕንቅፈና ዘሎ ኣብ ደጀን ቤተ መንግስቲ ዝኣተወ ናይ ህወሓት ኣመራርሓ እዩ፣ ካልእ ኣይኮነን። ትግራዋይነት ኣይኮነን ዘቐድም ዘሎ። ዘቐድሞ ዘሎ ስልጣን ትሸራረፍ ደላስ ኣይትሸራረፍን ዝብል እዩ ኣእምሮ ዘሎ። ተገልቢጡ ብኣንጻሩ ንኣና ይሓተና። ህዝቢ ዘድሕን ስትራተጂ ክነምጽእ ከለና ንባይቶና ሕዚ እንታይ ኢሉ ክኸሶ? ኣብ ስልጣን ሕቶ ዘይብልና ንሕና። ንሕና መደየብትን መውረድትን ኣይኮናን። ህዝብና ከመይ ይድሓን ዘጨንቐና ዘሎ ንሕና ወግሒ ጸብሐ። ንኢንፎርሜሽን ክኾነኩም ንሕና ሓደ ውልቀ ሰብ ባንዳ እውን የብልናን። ከም ፓርቲ ኣብ ሰለስተ ተኸፊልና፣ ኣብ ከተማ፣ ኣብ ገጠር፣ ኣብ ዲፕሎማሲ ዓሲልና ኢና። ንሕበነሉ ታሪክ ሰሪሕና ኢና። ከም ፓርቲ ወሲድና ማለት እዩ። ስለዚስ ናባና ፖይንት ክገብር ዝደሊ ሰብ እንተልዩ ጥዑይ ኣይኮነን ማለት እዩ። ንኣና ዝኸሰሉ መንገዲ የብሉን። ካሊእ ጉዳይ ከምፅእ እንተዘይኮይኑ ማለት እዩ። እቲ ሓደ ምኽንያት ንሱ እዩ። ካብኡ ዓንቶ ይጠቕሶ ነይሩ። ካብ ክልላዊ መንግስቲ ስልጣን ንላዕሊ ጉዳያት ኣጋጢሙና ኣለዉ። ከም ተጋሩ ክንዓሞም ዘለና። ሰራዊት ከምዚ ክመርሕ ኢልና ስትራተጂን ፖሊሲን የቕረብና ናብ ምርጫ ትፈልጡ ኢኹም። ዲፕሎማሲ ከምዚ ከካይድ ኢልና ስትራተጂን ፖሊሲን የቕረብና ኣብ ምርጫ። ናይ ትግራይ መጻኢ ጉዳይ ስለ ናይ ሃገርነትን ካልኢን ክነብልና ኢልና ኣይተወዳደርናን። ስለዚ እቲ ናይቲ ሃገር መንግስቲ እውን፣ እቲ ሕገ መንግስቲ እውን ኣይፈቅድን፣ ናይ ትግራይ ሕገ መንግስቲ እውን ኣይፈቅድን። ኩናት ክመርሕ፣ ዲፕሎማሲ ከካይድ፣ ናይ ትግራይ መጻኢ ጉዳይ ክውስን ስልጣን ዘለዎ ፓርቲ ኣብ ትግራይ የለን። ብሕጊ ኣይተመረፀን እያ፣ ኣብኡ ኣይተወዳደረን፣ ብሕጊ እውን ኣይፍቀደሉን። ንሕና ኣይኮናን ንብል ዘለና፣ ናይ ህወሓት ሕገ መንግስቲ እዩ ከምዚ ዘሎ። ስለዚ ንዘፅደቅካዮ ሕገ መንግስቲ እሙን ኩን ኢና ንብሎ ዘለና። ዘፅደቅካዮ ሕገ መንግስቲ ሲ ተገዝአሉ እሞ፣ ንሕና እቲ ሕገ መንግስቲ ይጠቅም ኢልና ኣይንኣምንን፣ ግን ከምኡ ኢሉ መከራኸሪ ከምፅእ እንድሕር ኮይኑ እውን መርትዖ የብሉን። ኣይጠቕመናን እውን ንሱ እንተኢልና። ንኣና ዝጠቕመናማ ትግራይን ትግራዋይነትን ኣቐዲምና ህዝብና ንምድሓን ብሉፅ ስትራተጂ ተተኸቲልና እዩ። ልዕሊ ኩሉ ምድማፅን ትሕትናን የድልየና። ሕዚ ናይ ምማን ህዝባዊ ስምዒት ተሊና ማለት እዩ። እዚ ጎዲልና ዘሎ ኢልና ኢና ንኣምን። እና ህዝቢ ትግራይ ብዓመፅ ብጅግንነቱ ሰራዊት ሃኒፁ ኣሎ። ህዝባዊ ሰራዊት ሃኒፁ ኣሎ ህዝቢ ትግራይ። ዓብዪ ጅግንነት እዩ። ዘሕብነና እውን እዩ። ብተመሳሳሊ ህዝቢ ትግራይ ናይ ማን ንህዝቢ ደው ዝብል ናይ ድርድርን ናይ ዘተን ክፍሊ የድልዮ እዩ። ብተመሳሳሊ ህዝቢ ትግራይ ኣብ መጻኢ ጉዳይ ዝውስን ኣብ ሪፈረንደም ይኹን ናይ ቀጻሊ ሮድማፕ ዝጠቕሶ ዝነበረ ይኹን ክንጸር ክኽእል ኣለዎ። ናበይ ኢና ክንከይድ? መወዳእታና ኣልቲሜት ጎልና ናይዚ ቃልሲ እንታይ እዩ? ክንጸር ኣለዎ። እዚ ከዓ ብሓባር እዩ ዝንጸር። ናይ ሓደ ውድብ ገዛ ዕዮ ኣይኮነን። ናይ ውድባት ጥራሕ እውን ኣይኮነን። ፎር ዛት ማተር ናይ ተጋሩ ገዛ ዕዮ እዩ። ኣትሊስት እቶም ልሂቃን ግን ናብ ሓደ ስምምዕ በፂሖም ተዝመፁ ተዝፀንሑ እሞ ብድሕሪኡ ነቲ ሕብረተሰብ እውን ከምኡ ተዝገብርዎ እዩ ጉዕዞ ክጅመር ኣሎ ኢና ንብል ዘለና። ስለ ፅባሕ ሎሚ ንዘራረብ። ኣንፈት ዘይብሉ፣ ሮድማፕ ዘይብሉ፣ ናበይ ከም ንኸይድ ዘይንፈልጥ፣ ናብ ሽዋ ድና ክንሽጎጥ ኣብ መወዳእታና፣ እታ ሕዚ ናይ ሽጉጥ ትመስል ካርታ ሒዝና ኢና ተበቲኽና ክንተርፍ፣ ብናይ ዓረብ ፕሮጀክት ድዩ ክዛዘም ኣይንፈልጥን። ዘሰክፈና ዘሎ እዚ እዩ። ንኽብርና ዝምጥን ስራሕ ክስራሕ ኣለዎ ኢና ንብል ዘለና። ፅባሕ ዘየናስሐና ሞራል እዩ። ሞራልና በደስክል ከይኽየድ ማለት። ምኽንያቱ ሕዚ ኣብይን ኢሳያስን ዊን ይገብሩ ኣለዉ፣ ጀሚሮም ኣለዉ ምዕዋት። ትርጉም የብሉን ብኳኳሕ ብጠመንጃ ተተዓወትካ፣ ብኩናት ትሰዓር እንድሕር ኮይንካ ማለት እዩ። እዚ ንብሎ ዘለና ምኽንያት፣ ናይ ድርድርን ዘተን ነልዕሎ ዘለና ምኽንያት፣ ንኢሳያስ ብድሕሪት ድሕሪ መጋረጃ ብደንቢ ይቐንይዎ ከም ዘለዉ፣ ተመክሮ እውን ስለ ዘለዎም፣ ሓያል ልምዲ እውን ስለ ዘለዎም ኣብኡ ይሰርሕዎ ኣለዉ እዮም። ንሕና ብሚድያ ኣብዚ መፂኦም ናትና መራሕትና ደርጓዕጓዕ ይብሉ፣ ንኢሳያስ ጦሻሕ እንተይበሉ ከም ናይ ድሙ ኣካይዳ ገዛ ዕዮም ይውድኡ። ስለዚ እዚ እዩ ዶ ክእረም ዘለዎ። እቲ ቀንዲ ምኽንያት እዚ እዩ። ካብኡ ስሙር ብሄራዊ ባይቶ ዘጣይሹ ትካላት መንግስቲ ትግራይ ናምበር ዋን ኢልና ኢና። እቲ መንግስቲ ሪስፔክት ስለ ዘለና፣ ፖለቲካ ውድባት ትግራይ፣ ሰራዊት ትግራይ፣ እዚኦም ሰለስቲኦም ዝኣምኑሎም ካልኦት ኣካላት እውን ዕፁዋት ኣይኮኑን። ኣብዚ ሕዚ ዝኒአናዮ መዋጥር ከውፅኡና እዮም ዝብልዎም ማለት እዩ። ካሊእ ስሙር ብሄራዊ ባይቶ ዝጥምቶም ስራሕቲ እንታይ እንታይ እዮም? ኩናት ምምራሕ፣ ውግእ ኣይኮንኩን ዝብል ዘለኹ። ኩናት፣ ውግእማ ሰራዊት ትግራይ ይመርሖ፣ ሰብ ሞያ ኣለዎ። ኩናት፣ the battle, not the war። ኩናት ትግራይ ይመርሕ። እዚ ከዓ ልዕሊ ናይ TPLF ማንዴት ስለ ዝኾነ ምስ ናይ መንግስቲ ትግራይ ስልጣን ምፅባእ ኣይኮነን። ዲፕሎማስን ዓለም ለኸ ርክብን የካይድ። ሓንቲት ምስ መንግስቲ ትግራይ ተጓንፅ የብላን። ድርድር፣ ጀኖሳይድ፣ ሪፈረንደም ወዘተረፈ ይከታተል። ህንፀት ሰራዊት ትግራይን ናይ ደጀን ስራሕትን ዝምልከት ይዓምም። ኣብ ኩናት ቁጠባ ህዝቢ ትግራይ ናይ ኩናት ቁጠባ ስትራተጂ ምስ መንግስቲ ትግራይ ኮይኑ ናይ ኩናት ስትራተጂ፣ እቲ ኢኮኖሚ ናይ ኩናት ኢኮኖሚ ስትራተጂ የለ እዩ። የለን ሕዚ ስትራተጂ። መፍትሒ ዝበሃል የለን። ተብኢድና ዘሎ መፍትሒ እውን እቲ መንግስቲ እታ ስልጣን ንምሕላው ጥራሕ ተዘይኮይኑ ናይ ህዝቢ ፀገም ንምቅላል ምንም ዓይነት ምንቅስቃስ ስለ ዘይገብር ዘሎ ናይ ኩናት ናይ ኢኮኖሚ ስትራተጂ እውን የብሉ። እዚኦም ወዲ እዚኦም ይፈትሕ ማለት እዩ። ቪዛቪዝ ምስቲ ናይ ትግራይ ዝተመረፀ መንግስቲ ማንዴት ተሸራረፍ። ከመይ ይጣየሽ ስሙር ብሄራዊ ባይቶ? ከመይ ዝጣየሽ? ልክዕ ከምቲ ትግራይ ምርጫ ክተካይድ ነይርዋ ፌደራል መንግስቲ ሕጊ ስለ ዝተሓሰ ምርጫ ኮሚሽን ኣጣይሻ፣ ሴንትራል ኮማንድ ክተጣይሽ ነይርዋ ኣጣይሻ ብኣዋጅ፣ ናይ ፀጥታን ዝምልከት ኮማንድ ፖስት ኣጣይሹ ብኣዋጅ። ከምኣ ቤት ምክሪ ትግራይ የጣይሾ፣ ሕጋዊ ትካል እዩ። ስሙር ብሄራዊ ባይቶ ባዕሉ ፍሉይ ተልእኮ እዩ ዝዎ ዘሎ፣ ማንዴት ሕጋዊ ዝኾነ ማለት እዩ። ፍሉይ ተልእኮ ተጋጢምና ዘሎ ኩነታት ፍሉይ እዩ። ፍሉይ ተልእኮ ዝሽከም ሓደ ትካል ግልፂ ክኾን ዘለዎ። ስለዚ መን እዩ ዘጣይሾ? ቤት ምክሪ ትግራይ የጣይሾ። እና ብስሩ እውን እንታይ እዩ ዝቕድም? እንድሕር እቲ ሕገ መንግስቲ እንድሕር ተጣሒሱ ፖለቲካዊ መፍትሕን ፓብሊክ ኢንተረስትን እዩ ዝቕድም። ናይ ህዝብና ህልውና ምድሓን እዩ ቀዳምነት ማለት እዩ ዝቕድም። ኣብ መሓውራት ኣብ ብሄራዊ ባይቶ እቶም መሓውራት እንታይ እንታይ እዮም? ክፍሊ ፖለቲካ ኣሎ፣ ክፍሊ ዲፕሎማሲ ኣሎ፣ ናይ ዘተን ድርድርን ክፍሊ ኣሎ፣ ናይ ሴኩሪቲ፣ ናይ ማሕበረ ኢኮኖሚ፣ ሪፈረንደም ከም ዳዕንቶ ዝጠቐስዎም እዚኦም ይሓውስ ማለት እዩ። ናይ ስሙር ብሄራዊ ባይቶን ስልጣን መንግስቲ ትግራይን እውን ጠቒሰየ ኣይፃባእን። ባይቶና ነቲ ኣብ ስልጣን ዘሎ መንግስቲ ኣብኡ ኣይኮነን ንሓትት ዘለና። ምሕታት እውን ሓጢኣት ኣይኮነን፣ ሓላፍነቱ ስለ ዘይተዋፀአ። ካሊእ ምፅዋዕ እውን ሓጢኣት ኣይኮነን፣ ኣይንኹንንን፣ ሓላፍነቱ ስለ ዘይተዋፀአ። ካብቲ ስሙር ብሄራዊ ባይቶ ካሊእ ዝፀውዑ ኣካላት ሓቆም እዮም፣ ዘየፀውዕ ኣይኮነን። ነገር ግን ሓይልና ዝእክብ ስትራተጂ ክንክተል ኣለና። ናብ ሕምስምስ ክንኣቱ የብልና። ሕዚ ቅድም ቀዳድም ናይ ፀላእቲ ዕድመ ንምሕፃር እዩ ክኾን ዘለዎ ስትራተጂና ዝብል ኣረኣእያ ስለ ዘለና እዩ እምበር እቲ ሓጢኣቱ እቲ ድኽመቱ ካሊእ ዘየፀውዕ ስለ ዝኾነ ኣይኮነን። እዚ እውን ክሊር ክኸውን ኣለዎ። እዚ ምስ በልኩ እቲ ሕዚ ከም መንግስቲ ከም ናይ ትግራይ መንግስቲ እቲ መንግስቲ መንግስቲ ይጨኑ ዶ፣ ፋንክሽናል ዶ እቲ መንግስቲ ናይ ህዝቢ ፀገማት የቃልል ዶ ኣሎ? እንታይ ዝብል ዘሎ? ንኣብነት ሰባት ይሞቱ ኣለዉ ብጥሜት፣ መቂዕ ብልዑ ዝብል ኣብ ዜና ይስራሕ ኣሎ። ካብ መንግስቲ መቂዕ ብልዑ ዝብል ዜና ድዩ ዝደሊ እቲ ሰብ? እዚስ ትምህርቲ የድልዮን ህዝብና? መሕፈር እዩ። ስለዚ ተሰኪፍና ኢና ንዛረብ ዘለና። ብዙሕ ነገር ኣሎ። ኣብ ኩናት ስለ ዘለና ተጨኒቕና ኢና ንዛረብ ዘለና። ብጣዕሚ ተቆጢብና ኢና ንዛረብ ዘለና። እንታይ ክብል ደልየ? ከም መንግስቲ ፋንክሽናል ኮይኑ ንክሰርሕ መንግስቲ ክኾን ኩላትና ንሕበነሉ መንግስቲ ክኾን ኢና መፍትሒ ነቕርብ ዘለና። እዚኣ ክብል እሞ ናትኩ ኣስፊሕና ይመስለኒ። ካባኻትኩም ሕቶ ርእይቶ ዝኾነ ነገር ክንቅበል እቲ መድረኽ ናባኻትኩም ክነብሎ። ኣፍ ደገ ዘመናዊት ትግራይ።